زخبرن زعززن سلامتنا تقبلوا كبرات تخطاتلتنا تيفي دلهم زحزنا يم زيناتاتنا بهم كنبلهم تدالينا لنا كساف فتصامي مدبنا مسانا قد صنحون دعدمكو سناي مكتتال عندي نتبتات زينا نتي حيل تدعمل سريع زرخ بزولو آتصوارن دقفن مقرات قل نقر كقبرالو مثلن قبل منستر قدات وطس أمريكا بتزاهاري أبل علي إمارات سقم تخوصة تزاريبو منسترات وطس أي قبطن تركن أم عباي زمدنان كأرن أفريقان زباو قدات زملكت أبا أنكارا خمزة تيتقليتو أمت أي أمونغو كينيان أوغاندان كينات كل حكم زخل بريزدنت أوغاندا يويري مسوفيني هاتنكيغو دحري أبدو إثيوبيا بستتأرتأرى حدش لبدا ساعة المغنيات كلتا سرحتنيتات تعنا زركبهم شديش سوات كم زموتو أبزقلت أولزول أوان ودب تعنا علم هتوز قجلة أوافير من لو تقليتو حبرت إيروبا نمتصنعتن سندان أكال علماء بهلاو قرصتات نخخون زحلفة تاريخ إيرترا ديجيتالوي كون نتكلون مقبار أبركو تخمز قبرة تقليتو أبات ناب 3,800 هكتار نمشفان سفح زلو ناي جوهر رشا ناي هستاد 1 بليون دولار أتاو كركبو خمز خل تقليتو نتي حيل تدعمل سريع زرخ بزلو آتصوارن دقفن مقرات قل نقر كقبرالو مثلن قبل منستر قدات وطس أمريكا بتزاهاري أبل علي إمارات سقم تخوصة تزاريبو منستر قدات وطس أمريكا ماركو ريبيو أب سودان زلو سباو خنتات سلموين سبات بغلطوف نابز خفا نايلكيت كنتات أبز خدل زلو أوان نتي ناي سودان نقصو تهدراو حيلي زخونة حيل تدعمل سريع زقبر دقف آتصوار دون مبال سقم تخمزة اللي بربع 10 أبز هابو مجلس أتحساسيبو እቲ حيل تدعمل سريع زرخب زلو آتصوارن دقفن نمقراጽ قل نقر كقبرالو مسلني كبل منستر قدات وطس أمريكا ريبيو دحرتي أب كندا كتمانيا قراز تخايد أخيبا منسترات قدات وطس أي قجل شوعاته وي G7 نغازت إنياتات أب زهابو غازيتاو مجلس أفليتو نسو أسعبو واشنطن أب زملكتهم سلفتات تغط يقبرالو بمبال ممحدارو مسقبتي سعود عربن حبرات إمارات عربن بمتحبار كتسرح مصنحة قليتو لومي أب غازيتاو مجلسي نزخوان سب أم مدقاس كأتو ايدلني مخنياتو أبزتي إن دليو تيتصبغي زلو بمبال كاب دقا حاجزي رخبو خمزلو نتصر كوينو بزرما دو كبلالو خبل أسميرلو اتي أمريكاو مينيستر كاب سباوي كجلتا زوتو تسبت درجة حسرت مقبن سقاين أمونغو تمزابلتي ترايو زيفدت مخانو بمدقاس كونتا السودان زسكحكحيو خبل قليتو نسو أسعبو حيل تدعمل سريع ننقراتي سمامعلو دحرقن فتيمو ما يسعبون يوم بمبال سباوي قفعتاتهم سرعتاو يقبل قليتو ودو حبرات هاقرات كونتات سودان نسلاموين سوات الناقرد يقيد كمزلو أبزت انقول زلو اوانن كمون وجلتات ردئت نافتي يستوقدو خوابيتات نمبصح بتيجت أزيم كمستقدبو أبزح برلو زلو اوانيو اتي منستر قدات وطس أمريكا نتي حيل تدعمل سريع زرخب زلو أتصوارن دقفن مقراز دلب زلو اتي كاميازيا كلتشان إسران سلستن أمونغو سراويت سودانن حيل تدعمل سريعن جمرة دماو قجت بفولي أبزا حلف السمون حيل تدعمل سريع نرأسة كتما قزات سمين دارفور الفاشر دحريز قبرو قفعتات بسباوي قبنات تخسيسو سراويت سودان كارتم تركبان نمبزحتن 18 قزاتات سودان زحزخون كلو أتوجل نحمشت قزاتات دارفور تراي كوزاتسرالو لعلواي أمخاري قدات عربن أفريكان أمريكا مصر لوس بوغنو أب سودان أب قجز ساتفو زلو وغنات نتي زغرب سباو عرقي بغلطف كسامامعون كتقبرون أمريكا تلاو خبل أبناي إكس قزو بمسفار تساوعيت هاقر وغريبو سغاي سيفيل نبرت سودان أبعنا ودرجة بتسهلو زبل أمخاري ترامب بمليونات زغطور سبات مقبن ماين كمون بحسرات حكمنا وكنكني سقايوهم زلو بتوسق قليتو نسوا سعبو بتسفى قلتي وغنات بزي بوليتيكاوي وي وتهدر أقاوما زيادة يوت زغفلن بغلطف قال كأتو يوم بمبال نعرك زخون ترير من اختي أم محلالي فلو بلوس نحيل تات أحوات سودانوين أب قجت تساميدهم زلو نمبزعاتاتهم كخبرو كويناتكو قوارتو ملؤون وحسن بزي انكفات سباو ركب كفاودن اللوم كبل حزب السودان بزي زلو خوناتات نويح كتصبخم زي كلب مغلات فتن وغنات
ግዜ ከይወሰዱ ህጹጽ ስጉምቲ ክወስዱ ተላቢሎ ሚኒስትራት ወጻኢ ግብፅን ቱርክን ኣብ ምዕባይ ዝምድናን ቀርኒ ኣፍሪቃን ዞባዊ ጉዳያት ዝምልከት ኣብ ኣንካራ ከም ዝተዩ ተገሊጹ። ሚኒስትር ጉዳያት ወጻኢ ግብፂ በድር ዓብድልዓቲ ቱርካዊ መዘነው ሃካን ፊዳንን ትማል ሩብ 12 ሕዳር ኣብ ኣንካራ ቱርኪ ተራኺቦም ናይ ሓባር ጉጅለ ውጥን ግብፅን ቱርክን ዝምልከት ኣኼባ ኣብ ዘካየድሉ ብዛዕባ ሶርያ፣ ቀርኒ ኣፍሪቃን ሶማልን፣ ሱዳን፣ ሊብያን ከምኡውን መብረቃዊ ማእከላይ ባሕርን ቀጻሊ ምዋድ ከም ዝተዩ ተገሊጹ። እቶም ሚኒስትራት ኣብ ጉዳያት ቀርኒ ኣፍሪቃ ዝምልከት ምውሓስ መረጋጋእቲ ዞባ ኣገዳሲ ምዃኑ ኣስሚሮምሉ ከምኡውን ንልዕላውነትን ግዛእታዊ ምሉእነትን ሶማል ዘለዎም ደገፍ ደጊሞም ኣረጋጊጾም። ንሳቶም ብተወሳኺ ንመንግስቲ ሶማል ግብረ ሽበራ ምምካት ንምሕጋዝ ዘለዎም ተወፋይነት ደጊሞም ብምግላጽ ኣህጉራውያን መሸርኽቲ ንርግእነትን ሰላም ሶማል ንምድጋፍ ዝተገመተ ምውላእ ካብ ሕሱናት ተሓሳሲቦም። ክልቲኦም ሚኒስትራት ብዛዕባ እቲ ኣብ ሱዳን ዝካየድ ዘሎ ኩናትን ከቢድ ሰብኣዊ ቅልውላውን ዘለዎም ዓሚቝ ስክፍታ ብምግላጽ ንልኡላውነት ሓድነትን ግዛእታዊ ሱዳን ዝድግፉ ምዃኖም ድማ ደጊሞም ኣረጋጊጾም። ቱርኪ ብወገና ነቲ ኣብ ሱዳን ሰላምን ምርግጋእን ንምርግጋጽ ዝዓለመ ጻዕርታት ብኣሜሪካ ዝምራሕ ጉጅለ 4 ሃገራት ብሓጎስ ከም ዝተቐበለቶ ማዕከናት ዜናታ ሃገር ኣፍሊጠን። እታ ኣኼባ ብመሰረት እቲ ብፕሬዝደንታት ክልቲአን ሃገራት ብ14 ለካቲት ናይ ዝሓለፈ ዓመት ኣብ ካይሮ ዝፈረመዎ ሓበራዊ ኣዋጅ ተኻይዱ። ሚኒስተር ጉዳያት ወጻኢ ግብፂ በድር ዓብድልዓቲ ኣብ ዑደቱ ምስ ፕሬዝደንት ረሲብ ጠይብ ኤርዶጋን ብምርኻብ ኣብ ክልተኣዊ ምትሕብባርን ምዕባይን ንዝመጽእ ላዕለዋይ ደረጃ ስትራቴጂካዊ ምትሕግጋዝ ቤት ምኽሪ ንምድላውን ከም ዝዘተየ ወሃቢ ቃል ሚኒስትሪ ጉዳያት ወጻኢ ግብፂ ኣምባሳደር ታሚም ከላፍ ሓቢሩ። ኣብ መጻኢ ኣብ መንጎ ኬንያን ኡጋንዳን ኩናት ክውላዕ ከም ዝኽእል ፕሬዝደንት ኡጋንዳ ዩዌሪ ሙሴቬኒ ኣጠንቂቑ። ፕሬዝደንት ኡጋንዳ ዩዌሪ ሙሴቬኒ ሃገሩ ብመገዲ ወደባት ኬንያ ከም በዓል ወደብ ሞምባሳ ኣቢላ ናብ ህንዳዊ ውቅያኖስ እተኣተወሉ ኣፍደገ እንትተዓጽዩ ወይ ነተን ወደባት ምጥቃም ከም መሰል ዘይኮነስ ከም ሓለፋ እንትተቖጺሩ ኣብ መጻኢ ኣብ መንጎ ኬንያን ሃገሩን ኩናት ከጋጥሞ ከም ዝኽእል ኣጠንቂቑ። እቲ ፕሬዝደንት ኡጋንዳ ነዚ መጠንቀቕታ እኳ እንተመሓላለፈ ሰራዊት ሃገሩ ግን ምስ ሓይልታት ምክልኻል ኬንያ ናይ መዐቀኒ ተልእኾ ንምክያድ ላዕለዋይ ልኡኽ ናብ ናይሮቢ ከም ዝለኣኸዩ ዝግለጽ ዘሎ። እቲ ልኡኽ ብምክትል ኣዛዚ ሓይልታት ምክልኻል ሜጀር ጀነራል ፍራንሲስ ታኪርዋ ዝምራሕ ልኡኽ ሓይልታት ምክልኻል ኡጋንዳ ኣብ ኢስትሊ ኣብ ዝርከብ መደበር ሓይሊ ኣየር ሞይ ኣብ ዝርከብ ዋና ቤት ጽሕፈት ኣገልግሎት ድሕነት ሓይልታት ምክልኻል እዩ ዑደት ከም ዘካየደ ዝግለጽ ዘሎ። እዘን 10 ዓመታት ጽቡቕ ዝምድናን ኣብ ማሕበረሰብ ምብራቕ ኣፍሪቃውን ጽቡቕ ንግዳዊ ርክብ ከም ዘለዎን ዝንገረለን ክልተ ጎረባብቲ ሃገራት ሓሓሊፉ ንግዳዊ ዘይምርዳእ ከም ዘለውን እዩ ዝግለጽ። ኡጋንዳ ልክዕ ከም ኢትዮጵያ ኣፍ ደገ ባሕሪ ዘይብላ ብመሬት እተኸበት ሃገር እያ። ድሕሪ ኣብ ደቡብ ኢትዮጵያ ብዝተጠርጠረ ሓድሽ ለበዳ ሰዓል ምኽንያት ክልተ ሰራሕተኛታት ጥዕና ዝርከብዎም 6 ሰባት ከም ዝሞቱ ኣብ ዝግለጸሉ ዘሎ እዋን ውድብ ጥዕና ዓለም ህጹጽ ጉጅለ ኣዋፊሩ ምህላው ተገሊጹ። ኣብ ደቡብ ኢትዮጵያ ዞባ ደቡብ ኦሞ ከተማ ጂንካ ክልተ ሰራሕተኛታት ጥዕና ዝርከብዎም 6 ሰባት ብጥርጣረ ሓድሽ ለበዳ ሰዓል ከም ዝሞቱን ንሰብ ስልጣን ሆስፒታል እቲ ከባቢ ብምጥቃስ ቢቢሲ ኣብ ጸብጻቡ ሓቢሩ። ኣብ ሓፈሻዊ ሆስፒታል ጂንካ ሜዲካል ዳይሬክተር ዶክተር ሰላሙ ታደሰ ከም ዝበሉ እቶም ዝሞቱ ሰራሕተኛታት ጥዕና ሓደ ዶክተርን ሓንቲ ነርስን ተመሳሳሊ ምልክታትን ዘርእዩ ሕሙማት ክሕክሙ ድሕሪ ምጽናሖም እዮም ከም ዝሞቱ ገሊጹ። ቢቢሲ ዝጠቐሶም ሰበስልጣን እቲ ሆስፒታል ከም ዝሓበርዎ ሕሙማን ኣብ ኣዝዩ ኣሰካፊ ኩነታት ከም ዝመጹን ሰዓል፣ ሕማም ርእሲ፣ ቃንዛ ከብዲ፣ ተምላስን ዝኣመሰሉ ምልክታት ከም ዘርኣዩን ገሊኦም ድማ ኣብ ውሽጢ ሓደ መዓልቲ ካብ ዝኣተዎ ከም ዝሞቱን ገሊጾም። ኣብቶም ምስቶም ሕሙማት ጽቡቕ ርክብ ዝነበሮም ውልቀ ሰባት እውን ተመሳሳሊ ምልክታት ከም ዝተረኣዮም እቶም ምንጭታት እቲ ሆስፒታል ዘረዱ። ምዚ ህጹጽ እዋናዊ ለበዳ ዝምልከት ምክትታል መርመራ ላቦራቶሪ ምቁጽጻር ርክሲ ንምሕያል 11 ኣባላት ዝሓቆፈ ቴክኒካዊ ጉጅለ ናብ ኢትዮጵያ ከም ዝተላኸ ውድብ ጥዕና ዓለም ኣፍሊጡ። ሚኒስትሪ ጥዕና ኢትዮጵያ ኣብ ክልል ደቡብ ኢትዮጵያ ከተማ ጂንካ ሄሞራጂክ ፌቨር ዝተባህለ ሕማም እንታይነቱ ንምፍላጥ ትማሊ 12 ሕዳር ኣብ ዘውፅኦ ህጹጽ ሓበሬታ ኣፍሊጡ ነይሩ። ብመሰረት ሚኒስትሪ ጥዕና ኢትዮጵያ ብምትሕብባር ሚኒስትሪ ጥዕና ሃገር ኢንስቲትዩት ጥዕናን ቤት ጽሕፈት ጥዕና ትክልልን መበገስቲ ሓድሽ ሕማም ንምፍላጥ
ተወሳኺ ለብዒ ከስፋሕፍሐ ንምክልኻልን ንምቁፅጻርን ሓይሊ ዕማም ጥዕና ናብ ተኽልል ብምልኣኽ ኣብ ባይታ ዘሎ ሓቂ ንምፅራይ ናይ ላቦራቶሪ ምርመራታት ይካየድ ምህላው ይገልጽ። በዚ ምኽንያት ኣብታ ሃገር ብመሻርክቲ ኣካላትን ሚኒስትሪ ጥዕና ተወሳኺ መግለፂታት ክሳብ ዝወሃቡ ሕብረተሰብ ክገብሮም ዝግብኦም ጥንቃቐታት ብኣፈን ኣፍንጫን ካልኦት ክፍሊ ኣካላትን መፍሳስ ደም ረስኒ ውፅኣትን ተምላስን ምዘጋጥሞም ብእዋኑ ናብ ትካል ጥዕና ብምኻድን ምርመራ ላቦራቶሪ ክገብሩ ሚኒስትሪ ጥዕና ሃገር ይላቦ። ምልክታት እቲ ሕማም ኣብ ዝረኣየሉ እዋን ድማ ዝኾነ ሰብ ካብ ምትንኻፍ ክቁጠብን ናይ መከላኸሊ ሜላታት ክጥቀሙን ይመኽሩ። በዚ ከዓ ኩሉ ግዜ ኢድና ብሳኒታይዘር ወይ ብማይን ሳሙናን ተሓፂብና ምፅራይ ድሌና ክብሉ ኪላታት ጥዕና ሃገር ይገልጹ። ኣብታ ሃገር ዝርከባ ትካላት ጥዕና ንሕሙማን ፍሉይ ኣቓልቦ ብምግባር ናይ ተለባዓይ ሄሞራጂክ ፌቨር ዝመስል ሕማም ብምፍላይ ምርመራ ምሕካምን ጸብጻብ ምልኣኽን ከም ዘድሊ ተሓቢሮን ምህላው ተገሊጹ። በዚ ምኽንያት ኣብታ ሃገር እትነብሩ ኩልኹም ኤርትራውያን እውን ናይታ ሃገር ሚኒስትሪ ጥዕና እዋናዊ ሓበሬታ ክትከታተሉን ኣለዎ። ሕብረት ኤውሮጳ ንመጽናዕትን ስነዳን ኣካል ዓለማዊ ባህላዊ ቅርስታት ንኽኸውን ዝሓለፈ ታሪክ ኤርትራ ዲጂታላዊ ክውንነት ክህልዎ ንምግባር ኣበርክቶ ከም ዝገበረ ተገሊጹ። ሕሉፍ ታሪኻዊ ማህደርን ሰነዳትን ከም ባህላዊ ቅርሲ ሃገርና ንምዕቃብን ናብ ዲጂታላዊ ስርዓት ምስፋርን ማእከል ምርምርን ስነዳን ኤርትራ ምስ ዩኒቨርሲቲ ፓቪያ ጣልያን ተሓባቢሮም ይሰርሑ ምህላዎም ሕብረት ኤውሮጳ ኣብ ኤርትራ ዘውፅኦ ጸብጻብ ገሊጹ። እቲ ሕብረት ነዚ ዝገለጸሉ ሓላፊት ሎኽ ሕብረት ኤውሮጳ ኣብ ኤርትራን ናይ ምትሕብባር ጉጅለን ኣምባሳደር ጆኣና ዳርማኒን ምስ ዳይሬክተር ማእከል ምርምርን ስነዳን ኤርትራን ወይዘሮ ኣዜብ ተወልደ ተራኺባ ድሕሪ ምዝታየው ዳይሬክተር ወይዘሮ ኣዜብ ንመንግስቲ ኤርትራ ሕብረት ኤውሮጳ ዩኒቨርሲቲ ፓቪያን ካልኦት መሻርክትን ዓቕሚ ትካል ንምሕያል ዝገብረዎ ደገፍ ምስጋና ብምግላጽ ሕብረት ኤውሮጳ ንመጽናዕትን ስነዳን ኣካል ዓለማዊ ባህላዊ ቅርስታት ንኽኸውንን ንምርምር ዝተቐስመ ትምህርቲ ኣብ ምልውዋጥ ንምሕያልን ንምድንፋዕን ብሰለስተ ተኸታተልቲ ዝመወሎም ፕሮጀክትታት ኣቢሉ ነቲ ማእከል ምሕጋዙ ገሊጻ። ማእከል ምርምርን ስነዳን ኤርትራ ንድምፂ ታሪኻዊ ኢደ ጽሑፋት ቪድዮታትን ሰነዳትን ኣብ ምዕቃብ ኣገደስቲ ስራሓት ንምዕማም ዲጂታላዊ ምዕቃብ ዝኸውን ደረጃ ዘለዎም መሳርሒታት ብጽቡቕ ዝዓጠቓ ምዃኑ ጸብጻብ እቲ ሕብረት የረድእ። ኣብዚ ሕጂ እዋን ንኣባላቱን ናይ መሻርክቲ ሰራሕተኛታትን ብተግባር ስልጠና ናይ ማብ ዓቕሚ ኣለዎ ዝበለ እቲ ጸብጻብ እቲ ማእከል ናብ ብሉጽነት ዲጂታላዊ ዕቃበ ተቐይሩ ከም ዘሎ ገሊጹ። እቲ ረቂቕ ሓጌ ንክልቲኦም ክኢላታት ማእከል ምርምርን ስነዳን ኤርትራን ዩኒቨርሲቲ ፓቪያን ከምኡውን ናይ ደገ ኣብ ውሽጢ ሃገር ዝርከቡ ጉጅለ ክኢላታትን ብምውፋር ኣብ ሃገራዊ ማህደርን ቤተ መጻሕፍትን ዘዳለውዎ ርእይቶ ከም ዝተዋህቦምን ብተወሳኺ ተገሊጹ። ኣብ ባፅዕ ናብ 3800 ሄክታር ንምሽፋን ዝሰፍሕ ዘሎ ናይ ጨው ሕርሻ ናይ ሃስታት $1 ቢልዮን ኣታዊ ክርከቦ ከም ዝኽእል ተገሊጹ። ከም ኣካል ናይቲ መንግስቲ ኤርትራ ንውፅኢት ኢንዱስትሪ ሃገርና ንምዕባይ ዝግበር ዘሎ ጻዕሪ ሚኒስትሪ ሃብቲ ዓሳን ባሕርን ኣብ ትሕቲ ጽላል ፋብሪካ ጨው ባፅዕ ኣብ ሓሊባይ ሓድሽ ሕርሻ ጨው የማዕብል ከም ዘሎ ተገሊጹ። ብፋብሪካ ጨው ባፅዕ ዝመሓደር ሕርሻ ጨው ሓሊባይ ኣብዚ ሕጂ እዋን ክሳብ 200,000 ሜትሪክ ቶን ጨው ከም ዘፍሪ ዝግለጽ። ሰመዚ ሚኒስትሪ ሃብቲ ዓሳን ባሕርን እቲ ሕርሻ ጨው ኣስታት $1 ቢልዮን ዝግመት ኣታዊ ዝርከቦ ምዃኑን ክሳብ ናብ ኣስታት 1 ሚልዮን ቶን ናይ ጨው ምህርቲ ክብ ንምባል 3800 ሄክታር ንምሽፋን ኣብ መስርሕ ምስፍሕፋሕ ከም ዝርከብ ይገልጹ። ሓለፍቲ እቲ ትካል ምስ ምትካል ማዕቡል ስርዓታት ምጽራይ ጨው ቀጻሊ ምምዕባል መፍረ ጨው ሓሊባይ እቲ ፋብሪካ ዝተፈላለዩ ተወሳኺ ዋጋ ዘለዎም ጎድናዊ ፍርያት ጨው ከም ጀሶ፣ ክሎሮክስ፣ ካስቲክ ሶዳ፣ ሶዳ ኣሽን ክሎሪንን ዝርከቦም ንምፍራይውን ከም ዘኽእሉ ይገልጹ። ብተመሳሳሊ ኣብ ጥቓ ከተማ ዓሰብ ዝርከብ ሕርሻ ጨው መንካኤካ ኣስታት $10 ቢልዮን ዝግመት ኣታዊ ክርከቦ ዝኽእል 10 ሚልዮን ቶን ጨው ናይ መፍራይ ዓቕሚ ዘሎ ፋብሪካ ምህላውን ብተወሳኺ ይግለጽ።